ሰላም አምላክ ይብዛልኩም ፍቅራተይ ነቢለነይ ወይ ናይ ሰላም ዩቲዩብ ቻናል ተኸታተልቲ ፍጹም ሰላም በክርስቶስ በብዘለኹምዎ ከመይ ውይልኩም ከመይ አምሲኹም ከመይ ኣለኹም አምላክ መስገን አነ ጽቡቅ ኣለኹ ብምሕረት አምላክ ከምቲ አነ ጽቡቅ ዘለኹ ለልናተይ ሰላምና ሰናይ ክትኮነለይ እናተመነኹ ነዚህ ቻናል ሓድሽቲ ዝኾንኩም ሳብስክራይብ ላይክ ሸር በመባል ቤተሰብ ኩኖ መበረታታኹም አይፈለየና ነዚህ ቻናል ሳብስክራይብ ኢልኩም ቤተሰብ ኮይንኩም እስካዕ ሕዚ ሰዓት ኣብ ደረጃ ዜና ክትበጽሕ ኣብ ጎና ኮይንኩም ተበረታትዕዋ ዝነበርኩምን ዘለኹምን ከመስግነኩም እፈቱ እሺ ንምበኣር ሎማዓንስ ዝመጻኸሉ ብለነይ ከዓ ሰላም ዩቱብ ሞኔታይዝ ኬና ዩቱብ ስለዝተቀበለ ኣዝዩ ደስ ኢልኒ ሓጎሰይ ክገልጸላ እየ መጽና ዛናተይ ፍትው ዘብለኪ ጽብቕተይ እንኳዕ ደስ በለኪ ይግበኪ ከማን ይነሰኪ ፍረ ጻዕርኺ ፍረ ድኻምኪ ዓወት ተሸሊምኪ ብዙሕ ውረደ ይብልኪ ተስፋኪ ቆረጽኪ ከይተሓለልኪ ሴርኪ እኹሞ ብድጋሚ እንኳዕ ናይ ፍረ ጻዕርኽ ረኸብኪ እናበልኩ እንኳዕ ደስ በለኪ ዛናተይ ፈታዊት ጽቡቅ ኢኽ ናይ ብሓቂ ንኣኽ ዝገልጽ ቃላት የብለይ ብለይ ጽቡቅ ዛናተይ እና ናይ ሓጎሰይ መግለጺ ብቆልጣፍ አንደበተይ መዝሙር ክዝምርየና እንዳው ይኸብለኩም ክርስቶስ ተንሥአ ሙታን በአብይ ኃይል ወስልጣን አሰሮ ለሰይጣን አጋእዞ ለአዳም ሰላም እምእዝስ ኮነ ፍስሐ ወሰላም እመብርሃኔ ልሳን ትኾነኒ ትርጉም ናይ መንባረይ ሕጂ ፈሊጠዮ ትርጉም ናይ መንባረይ ሕጂ ፈሊጠዮ ምሕረቱን ሰላሙን አስተማኺረዮ ናይ ትማሊ ስመይ ሎሚ ተቐይሩ ጻዕዳ ተኸዲነ ከቕርብ መዝሙሩ ትርጉም ናይ መንባረይ ሕጂ ፈሊጠዮ ምሕረቱን ሰላሙን አስተማኺረዮ ናይ ትማሊ ስመይ ሎሚ ተቐይሩ ጻዕዳ ተኸዲነ ከቕርብ መዝሙሩ ኣብ ዘመነይ ኩሉ እንጌራ ከናዲ ተመስገን ረሲዐ ተቐየርኩ ዓዲ ትርጉም ስኢነሉ ኣብ ዓለም ምንባረይ ሎሚ ረኺበዮ ሓቀኛ ሰላመይ ትርጉም ናይ ምንባረይ ሕጂ ፈሊጠዮ ምሕረቱን ሰላሙን አስተማኺረዮ ናይ ትማሊ ስመይ ሎሚ ተቐይሩ ጻዕዳ ተኸዲነ ከቕርብ መዝሙሩ ኣብ ጓይላ ኣብ ስኽራን ዝዓብር ነበርኩ መራሒት ዓመዝቲ ናይ ሰብ ደም ዘፍሰስኩ ናይ ትማሊ ህይወት ንሱ ቀይርዎ ኩሉ ክኣልዩ ንዕኡ ሕረይዎ ትርጉም ናይ ምንባረይ ሕጂ ፈሊጠዮ ምሕረቱን ሰላሙን አስተማኺረዮ ናይ ትማሊ ስመይ ሎሚ ተቐይሩ ጻዕዳ ተኸዲነ ከቕርብ መዝሙሩ ትማሊ ምስ ካልእ ሎሚውን ምስ ሓደ ናይ ዝሙት ህይወተይ ከይዱ እንዳገደደ ኃጢአተይ ሪኡ ዘይተጸየፈኒ ትንሣኤ ከበስር አምላኽ መሪጹኒ ትርጉም ናይ ምንባረይ ሕጂ ፈሊጠዮ
ፈሊጠዮ ምሕረቱን ሰላሙን ኣስተማቒረዮ ናይቲ ማሊ ስመይ ሎሚ ተቐይሩ ጻዕዳ ተኸዲነ ከቕርብ መዝሙሩ ንብዙሕ ዘመናት ስፍር ኣጋንንቲ ምስ ኣራዊት መሮር ዝበልዕ ዝሰቲ ናይ ምሕረት ኣምላኸይ መጺኡ ፈዊስኒ ውዕለት ፈጣሪኺ ኪድ ንገር ኢሉኒ ትርጉም ናይ ምንባረይ ሕጂ ፈሊጠዮ ምሕረቱን ሰላሙን ኣስተማቒረዮ ናይቲ ማሊ ስመይ ሎሚ ተቐይሩ ጻዕዳ ተኸዲነ ከቕርብ መዝሙሩ ትርጉም ናይ ምንባረይ ሕጂ ፈሊጠዮ ምሕረቱን ሰላሙን ኣስተማቒረዮ ናይቲ ማሊ ስመይ ሎሚ ተቐይሩ ጻዕዳ ተኸዲነ ከቕርብ መዝሙሩ ስለ መዝሙሩ ናይ መዝሙር በዓል ቤት ቅዱስ እግዚአብሔር አምላክ ይባረከልናን ያድሰልናን አሜን። ዝጎደለ ዝነጥበ በአፊት ጓን መላእክት ይታረመለይ ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክብር ይሁን ለምን ኩል ሰዓት ዘላለም ዓለም አሜን አሜን አሜን። ብሌነይ ዛናተይ ጽባቃነ ዝፈትወኪ ብድጋሚ እንኳ ደስ በለኪ በርቲኺ ካውዚ ብዝበለ ዘኻ ኣብ ዝለዓለ ደረጃ ንኽተበጽሒ ከም ትበጽኻ ኣይጠራጠርና በርተለይ ኣጆኺ ዛናተይ ጸባየ ሰናይ ፈታዊት ጽቡቕያና ኳጻዕርኺ ኣብዚ ዓወት ብዓወት ዛዘንኪ ክብለኪ ፈቱ ብድጋሚ ቤተሰብ ንዘይኾንኩም ሳብስክራይብ ኢልኩም ቤተሰብኩን ኣበረታትዕዋ ሳብስክራይብ ኢልኩም ቤተሰብ ንዝኾንኩም ደሞ መበረታትዓኹም ኣይፈለያ ቀጻሊ ይኹን እናበልኩ እዛ ቪድዮ ክትጀምር ከለኹም ላይክ ሸር እናበልኩም ላኩልና ክባጻሕ ኣበረታትዕዋ ክስካዕ ብኻልእ ቪድዮ እስካዕ ንራኸብ ሰላም ቅሳነት በብዘላኹም ፍቕራተይ ሰናይ ንዓኹም